ዝኾነ ይኹን ወልፊ ከም ሽጋራ መስተ ኣይነበሮን። ጃን እያ ዘላ፣ መፂለይ ኣሎ ግጥሚ እሞኒ፣ ሕቖኻ ድንን በል ኢሉኒ። ደኒነ ፅሒፍዋ። እንደውም ህይወቱም ያጣው በዚህ መኪና ነው። ታሪክ ህይወት ህቡብ ስነ ጥበባዊ ተኽለ ተስፋዝጊ መብዛሕትኹም ትፈልጡ ኢኹም ኢለ ይሓስብ። ብሉጻት ደርፍታቱ እውን ከም ዘስተማቐርኩሞም ኣይጠራጠርን። ኮይኑ ግን ብዛዕባ ኣማውትኡ ዝተፈላለዩ ሓሳባት እዮም ዝለዓሉ። ሎማዓንቲ እውን ካብ ኣዕሩኽቱን መሳርሕቱን ዝተረኸቡ ሓቅታት ሓቢርና ክንርኢ ኢና። ናይዚ ቪድዮ ቀንዲ ዕላማ እውን ካብ ኤርትራ ተበጊሶም ኣብ ኢትዮጵያን ከይተረፈ ዓብዪ ጽልዋ ክፈጥሩ ዝኸኣሉ ካልኦት ስነ ጥበባውያን እውን ንምዝካር እዩ። ነዛ ቪድዮ እውን በቲ ደጋጊምካ ሰሚዕካ ዘይስልቹ ፍቕሪ ኣብ ህይወቱ ክንጅምራ ኢና። ኩሎም ድርሰታት ተኽለ ተስፋዝጊ ኣብ ዓንኬል ዝሃብታ እትበሃል ኣፍቃሪቱን ጥቡቕ ፍቕሮምን ዝተማእኸለ ብምንባሩ፣ ዝበዝሓ ካብተን ህቡባት ደርፍታት ተኽለ ምስ ውልቃዊ ህይወቱ ዝተተሓሓዘ እየን ነይረን። ንዘጋጠሞ ክውንነት ድማ ብዝግባእ ኣብ ግጥምታቱ ኣንጸባሪቕዎ እዩ። እታ ናይ መጀመርታ ንዘጋጠሞ ፍቕራዊ ኩነታት እትገልጽ ደርፊ፣ ነታ ብፍቕራ ዘሳቐየቶ ጓል ሄዋን ዝሃበቶ መልሲ እትገልጽ ሚስጢራዊት ደብዳበ እትብል እያ። ደብዳቤ ሂባቶ እንዳደረፈ ከሎ፣ ስጋዕ ኣዝዩ ቁሩብ ግዜ ካብዚ ዓዲ ዝኸይድ ነይራ ምስኡ ምስኣን ማለት እዩ። ሽዑ ምስጢራዊ ደብዳቤ ኣብ ሰታሪት ተታሓትመት ኢሉ ዝደረፋ ብኣያ። ብኣ ኸኣ እዩ ጀሚሩ ናይ ዝሃብታ ፍቕሪ። መጀመርታኦም ሰብኣይን ሰበይትን ዝኾኑሉ፣ መጀመርታኦም ተፋቐሩላ እሳ እያ። ምስጢራዊ ደብዳቤ ሰታሪት ዝተሓትመት የፍቅረካ ዝብል መልሲ ሰደደት። ድፍረት ተረኺቡ ክዛረብ ምሳኺ፣ የፍቅረካ ኢልክኒ ክጽበ መልስኺ። ኣብ መንጎኦም ዝነበረ ፍቕሪ ብስድራ ቤታ ተቐባልነት ስለ ዘይነበሮ፣ ንዘጓንፎም ዝነበረ ጸገማት ድማ በዛ ጭንቂ ናይ ክልቴና እትብል ደርፊ ገሊጽዎ። ጭንቂ ናይ ክልቴና ትብል ኣጋጣሚ ኮይኑ፣ ኣነ ምስ ናተይ ፈታዊት፣ እሱ ምስ ናቱ ፈታዊ ኮይንና፣ ሕጂ በዓልቲ ቤተይ ዘላ ማለት እዩ። ንዕኡ ኸዓ በዓልቲ ቤቱ ዘላ፣ ሲኔማ ኣስመራ ምሲና፣ ህንዲ እያ ትፈቱ በዓልቲ ቤቱ። ህንዲ እንዳረኣና፣ ሕጂ በዓልቲ ቤተይ ኣብፂሐያ፣ መራኸቢና ባርትሬስተ ወይ ባርቢኮሎ እዩ። ኣብኡ ምስ ተራኸብና፣ ከምቲ ዓንተወይ ዝበልኩኺ፣ ዝሃብታ ተሰጒጓ መፂኣና። ሰዓት 8 ምስያ በዓልቲ ቤቱ። ሕጂ እንታይ ንግበር? ኣዲኣ ሰጒጓና። እንታይ ንግበር ኢልና፣ ሓዝሓዝ ነብፅሓያ። ሓፍታ ስለ ዘላ፣ ሓዝሓዝ። ሓዝሓዝ ኣብቲ ግዜ እቲ ንሕና ንሳቶም ዘእትውዎ ሰሙን እዩ። ወይ ቀዳምን ሰንበት እምበር ካልእ ስራሕ የብሎምን። ኣነ ኸዓ ኣብ ሰሙን እየ ደሞዘይ። ሕጂ ላምብሬታ እየ ነይረን ሽዑ። ላምብሬታ ጌርና ወሲድናያ። ናበይ ወሲድናያ? ሓዝሓዝ። መምለሲ ስለ ዘይነበርና ንሕና ብእግርና ተመሊስና እታ ላምብሬታ በይና መፂኣ። ደሓር ኣብታ ሕጂ ጃን እያ ዘላ፣ መፂለይ ኣሎ ግጥሚ እሞኒ፣ ሕቖኻ ድንን በል ኢሉኒ። ደኒነ ፅሒፍዋ። ሽዑ እንታይ ኢልዋ? ጭንቂ ናይ ክልቴና ዝተጓነፈና ንንገሮም ንስድራና ጽኑዕ ፍቕሪ ከም ዘለና ኢሉ ገጢምዋ። ኣብ ሕቖይ። ኣብቲ ግዜ እቲ ናብ ከቢድ ኲናት ጸልማት እዩ ነይሩ ዘንጸልየና። ድኻ ዘይኽሎ ውሪ ተደጊዕና። ከም ዝሕለት የለን ሓለፍና ይበልና። ከም ዝሕለት የለን ሓለፍና ይበልና። ኣብዚ ሕጂ እዋን ከምዚ ዓይነት ዓርኪ ዶ ይህሉ ይኾን? ነጥበብ ካብ ውሽጥኻ እንተኾይኑ፣ ንቕርሺ ንገለ እንድሕር ዘይስራሕ ኮይኑ፣ ከምዚ እዩ በቃ። ኣብ ሓንቲ መዓልቲ ሓንቲ ደርፊ። ያው ብልጽ ዘይትኣርግ ንዘለኣለም ዝነብር ደርፊ ኣብ ሓንቲ መዓልቲ ክጽሕፍ ክኢሉ፣ እቲ ስነ ጥበብ ካብ ውሽጢ ስለ ዝኾነ እቲ ስምዒት ዝገርም እዩ። ገና ገና ብዙሕ ክንሰምዕ ኢና ብዛዕባ ተኽለ ተስፋዝጊ። እዚ ኣዲኣ ንኣፍቃሪት ተኽለ ጓለን ምስ ተኽለ ክትቅጽል ስለ ዘይደለያ ኣብ ዓሰብ ናብ እትርከብ ሓፍታ ክትከይድ እየን ወሲነን። ከምዚ ኢላሃኒ ማማ ኢላሃኒ ዝሃብታ። እምባእ እወ፣ ሕራይ ነፋንወኪ ኢና። እንዳ ኣውቶቡስ ኢኻ ተፋንዎ ንሰብ፣ ሕምባሻ ሂብ ትቦ፣ እሱ እንድበልካ ሕምባሻ። ደሓር እንታይ ኢሉ ሽዑ? ሃንደበት መገሻ ፍሉይ ዘይብሉ ግዜ፣ እዚ ምስ ሰማዕኹ ፈጺመ ደንዚዘ ኢሉ ዝደረፈ እሳ እያ። ተኽለ ንኣፍቃሪቱ ንዓሰብ ድሕሪ ምኻዳ፣ ነቲ ዘሕለፎ ጽምዋ ዝዓብለሎ ህይወት ድማ ብኸምዚ ዝስዕብ ገሊጽዎ። ንበይነየ ኣነ ንበይነይ ፍቕረይ በሉለይ፣ ፍቕረይ ስኢነያስ እንኹ ንበይነይ ብምባል ኣዚሙላ። ክንኸድኪ እንኹ ንበይነይ፣ ኣብ ጽምዋ ዓለም ዝበደልኩ ዘይብለይ። ተመለሲ ፍቕረይ፣ ተመለሲ ፍቕረይ፣ ኣነ ብጀካኺ ኣላይ ነይብለይ። ናፍቖት ብሞት ምኽኣል ዝሰኣነት ዝሃብታ ኣፍቃሪት ተኽለ፣ 3 ወርሒ ኣብ ዓሰብ ድሕሪ ምቕማጥ እያ ንኣስመራ ተመሊሳ። ምስ ተመልሰት፣ ተኽለ ሩፍታ ተሰሚዕዎ። ጓልኩም ሃቡና ንኽብል ስድራ ቤቱ ሒዙ ናብ ቤታ ምስ ከደ ድማ፣ ብስድራ ቤት እንዳ ጓል ደራፋይ ብምዃኑ በዓል ዋጣ ኢሎም ኣበይዎ። ነዚ እውን ተኽለ ብፍጹም ስለ ዘይተቐበሎ፣ ንስምዒታቱ ብግጥምታቱ እዩ ኣሰንይዎ። ኩሉ ደርፍታቱ ነፍቃሪቱ እዩ ደሪፍዎ። እዛ ደርፊ እዚኣ ግን ፍልይቲ እያ። ፍልይቲ ዝኾነትሉ ምኽንያት ከኣ ኣብ መወዳእታ እዛ ቪድዮ ክንሪኣ ኢና። ሓቢርኩም ንጽ። ብድሕሪ እዚ እቶም ፍቑራት ንሓዋሩ ብሓባር ናይ ምንባር ውሳኔኦም ስለ ዝነበረ፣ ስድራ ቤት ዝሃብታ ድሕሪ ብዙሕ ውረድ ደይብ ተቐበልዎ እሞ መርዓ ተፈጸመ። ተኽለ ድማ ከም ድላየይ ኣነ ከም ድላየይ፣ ካብታ ዝፈትዋ መን ይኸልካልየይ እትብል ደርፊ ኣውጽአ። ንኣፍቃሪቱን በዓልቲ ቤቱን ድማ የቐንየለይ ፍቕረይ፣ ረኺበ ድሌተይ ብምባል። ተሓጒሶም ብሓባር ይነብሩ ነይሮም። የቐንየለይ ፍቕረይ፣ ረኺበ ትምኒተይ፣ ንሱ እዩ ነይሩ። ሮሃ ባንድ ማለት ኣብ 1970ታት ኣብ ኢትዮጵያ እታ ህብብቲ ዝነበረት ባንድ እያ። መብዛሕትኦም ደረፍቲ ኣብቲ እዋን ዝነበሩ ህቡባት ደረፍቲ ድማ ኢትዮጵያውያን ደረፍቲ ማለት እዩ፣ ብሮሃ ባንድ እዩ ደርፍታቶም ዝስራሕ ነይሩ። ንኣብነት ከም መሓሙድ ኣሕመድ፣ ኤፍሬም ታምሩ፣ ንዋይ ደበበ ካልኦትን ዝኣመሰሉ ደረፍቲ ደርፍታቶም ብሮሃ ባንድ እዩ ተሰሪሑ። ኣብዛ ህብብቲ ባንድ ተኽለ ተስፋዝጊ ኣባል እዩ ነይሩ ማለት እዩ። ብዘይካ ናይ ካሴት ስራሕቲ ድማ ኣብ ዓበይቲ ሆቴላት ዝደርፉ ዝነበሩ ፍሉጣት ደረፍትን ሙዚቀኛታትን ዝሓዘት ባንድ ኣብቲ ሽዑ እዋን ሮሃ ባንድ እያ ነይራ። በዚ ምኽንያት ድማ ናይ ሮሃ ባንድ ስነ ጥበባውያን ንሓደ ስራሕ ንኸቕርቡ ብዙሕ ቅርሺ እዮም ዝሓቱ ነይሮም፣ ክቡራት እዮም ነይሮም ማለት እዩ። ኣብ ህዝቢ ኣዝየን ፍትዋት ደርፍታቱ ከም ዘይፍጸም ፍቕሪ፣ ቀልጢፍኪ ምጽኒ፣ ፍቕሪ በይነይ፣ ሞት እዩ ሽመይ፣ ገና እዩ ዕድለይ ዝብላ ደርፍታቱ ሓዊስካ ከባቢ 40 ንጽል ደርፍታት ፍርያት እየን። ኣዕሩኽ ተኽለ ተስፋዝጊ ኣዝዮም ውሱናት ካብታ ንሱ ዝጻወተላ ባንድ ዘይሓልፉ ነበሩ። ኣብ ሙዚቃ ምስኦም፣ ኣብ ማሕበራዊ ንጥፈታት ከኣ ምስኦም ጥራይ ይረአ ነበረ። ዝኾነ ይኹን ወልፊ ከም ሽጋራ መስተ ኣይነበሮን። ምስ መሳርሕቱ ኣብ ምትሕግጋዝ ዝተሞርከሰ ኣዝዩ ምቕሉል ዝምድና የዘውትር ነበረ። ካብ ስራሕ ወጻኢ ድማ ንዓበይቲ ልዑል ኣኽብሮት ነይርዎ። ካብኦም ድማ ምዕዶን ምኽርን ተገዲሱ ይቕበል። ንድርሰቱ ዝጠቕምዎ ሓሳባት የጣልል። ክትግብሮም ንዝኽእል ድማ ይጥቀመሎም ነበረ። ተኽለ ኣዝዩ ለዋህን ርህሩህን፣ ኣከዳድንኡ ኣዝዩ ጽሩይን ጽፉፍን፣ ነቲ ግዜ ዝመስልን ኮይኑ፣ ኣካይድኡ ድማ ንጹርን ካብ ዕላማታቱ ዘይወጽእን ነበረ። ንተኽለ ከም ሰብ ክትገልጾ ከለኻ፣ ምናልባት ኣነ ብቐረባ ብማዕዶ እኳ ተዘይኮነ፣ ናይቲ ኣፍልጦ ነይሩኒ፣ ንፋለጥ ኢና። ግን ከም ሰብ ፐርሶናሊቲ ናቱ ዝሓለወ እዩ። ዘወረ እንከሎ ክዳውንቱ ጽሩይ፣ ጽፉፍ ወዲ ኣስመራ እዩ ነይሩ። ጸጉሪ ርእሱ ኩሉ ግዜ ምስ ተመሸጠ እዩ። ብናብርኡ ከኣ ኣይሓፍርን። እዚ እቲ ናቱ ጠባይ ልዕሊ ኩሉ ኣነ ዘደንቖ። ደርፍታቱ ከኣ ከምዚ ኣቐድም ኣቢለ ዝገለጽክዎ ሮማንቲክ እዩ፣ ናይ ፍቕሪ እዩ ነይሩ። ተኽለ ካብታ ኣዝዩ ዘፍቅራ ዓርኩ፣ ደሓር በዓልቲ ቤቱ ዝኾነት ዝሃብታ፣ ተመርዕዩ ማክዳ፣ ኣይዳ ዝበሃላ ደቁ ሓዊስካ ሰለስተ ቆልዑ ወሊዱ። ተኽለ ምስ ሮሃ ባንድ እናሰርሐ ህቡብነቱ ኣዝዩ ክብ ኣበለ። ከምዚ ዝኣመሰለ ዝናኡ ዘበገሶ ቅንኢ ካብ ካልኦት ተጻባእቲ ዝተበገሰ ሓደጋ መኪና ኣብ 41 ዕድሚኡ ኣብ 1987 ካብዛ ዓለም ብሞት ከም ዝተፈለየ ይፍለጥ። እነማን እነማን? እዚ ዶኩመንተሪ ብኤሪ ቲቪ ተዘጋጅዩ ነይሩ። ከም ዝሰማዕኹም ብቕንኢ ብምቀኝነትን ተበጊሱ ብዘጋጠመ ናይ መኪና ሓደጋ ህይወቱ ሓሊፋ ኢላ ኣሕሊፋቶ እዛ ጋዜጠኛ። ሕጂ ድማ እዚ ሓቂ እንድሕር ደኣ ኮይኑ ኣብቲ እዋን ናይ ሮሃ ባንድ ኣባል ዝነበረ መሳርሕቱ ብዛዕባ ናይ ተኽለ ተስፋዝጊ ታሪክ ህይወትን ኣማውትኡን ድማ እስኪ ንስማዕ። ኣየናይ እቲ ሓቂ? እንግዲህ በዛን ጊዜ የሮሃ ባንድ ሲመሰረት ከተለያዩ ቦታዎች ወይ ክልሎች የመጡ ሰዎች አሉበት። ለምሳሌ በዛን ጊዜ ኤርትራ የሚባለው የኢትዮጵያ አካል ነው። ከዛ የመጡ ሁለት ሶስት ልጆች አሉ። ለምሳሌ ሰላም ስዩም፣ ፍቃድ አምደ መስቀል፣ ሌላኛው ደግሞ ተክሌ ተስፋዝጊ። እነዚህ በሙሉ ኤርትራውያን ናቸው። ሮሃ ባንድ ክምስረት ከሎ ሰለስተ ኤርትራውያን ኣባላት ኮይኖም እዮም መስሪቶምዎ እዮም ዝብሉ ዘለዉ። ካብኣቶም ድማ ሓደ ተኽለ ተስፋዝጊ ነይሩ። እና ሌሎቻችን ደግሞ ከዚህ ከመካከል ሀገር የመጣን ሰዎች ነን። እና የሁለታችን ቅንጅት ሙዚቃው ላይ ተጽዕኖ አለው። አሁን ለምሳሌ ሰላም የሚሰራው እጁ የትግርኛ ተች አለው። ሰላም ስዩም። አዎ። እና ያን የትግርኛን እንትን የክራር የነበረውን ነገር በጊታር አድርጎ ልዩ ጣዕም ሰጥቶት ለባንዳችን አንድ ከለር ሰጥቶታል። ጆቫኒ ሪኮ የተወለደው አስመራ ቢሆንም ያው የጣሊያንና የኢትዮጵያዊ ነው። ሰላም ስዩም ዝሰርሖም ዝነበረ ናይ ሙዚቃዊ ስራሕቲ ፍሉያት እዮም ነይሮም እዩ ዝብል ዘሎ። ካልእ ድማ ዕባይ ኤርትራ ዝኾነ መበል ራብዓይ ኣባል ሮሃ ባንድ ዝነበረ ድማ ጆቫኒ ሪኮ እዩ። የሮሃ ባንድ ተሽከርካሪዎች የማ ትዝ ይልዎታል? እንግዲህ ጆቫኒ ሪኮ ፎርድ ነበረው። በዛን ጊዜ ፎርድ መኪና አይቀመስም። ኣብቲ እዋን ካብ ዝነበራ ተሽከርከርቲ፣ እቶም ስነጥበባውያን ዝውንንዎም ዝነበሩ ተሽከርከርቲ ናይ መን ትዝክሩ ኢሉ እዩ ሓቲትዎ። እታ ኣዝያ ክብርቲ መኪና ዝነበረቶ ጆቫኒ ሪኮ እዩ። ፍቃደ አምደ መስቀል ደግሞ አንድ የስፖርት መኪና ነበረው። ስፖርት። ሰላም ስዩም 850 ነበረው። ፍቃደ ዓምደ መስቀል እውን ናይ ስፖርት መኪና ነይራቶ እዩ ዝብል ዘሎ። ኩሎም ኣብቲ እዋን ዝነበሩ ስነጥበባውያን ካብ እቲ ናይቲ ሽዑ ግዜ ዝነበረ ሃፋትም እዮም ነይሮም ማለት። መኪና ምውናን ማለት ኣብቲ ሽዑ እዋን ስነጥበባዊ ኮይንካ ከዓ። ተክሌ ተስፋዝጊ 127። ፊያት። ፊያት። እና በጣም ለራሊ የሚጠቀሙበት፣ እንደውም ህይወቱም ያጣው በዚህ መኪና ነው። ተኽለ ተስፋዝጊ እውን ፊያት መኪና እዩ ዝውንን ነይሩ። ኣብቲ እዋን ድማ ፊያት ኣብ ካልእ ዓዲ ማለት እዩ ንውድድር እዮም ዝጥቀሙለን ነይሮም፣ ንንሕንሕ። እዚ ማለት ከዓኒ እታ መኪና ክባር እያ ነይራ ማለት እዩ። ኣንተ እዛ ደርፊ እዚኣ ብደንቢ ስምዕዋ ኢለኩም ነይረ። ኣብ መወዳእታ እዛ ቪድዮ ክነግረኩም እየ እቲ ምኽንያት ኢለኩም ነይረ። እቲ ምኽንያት ድማ እዚ እዩ። ብድኽነተይ ድዮም ወለድኺ ንዓይ ሽም ኣባል ኣብዮም ገለ ኢሉ ደሪፉላ ነይሩ። ከም ዝሰማዕኩሞ እቲ ደርፊ ዕድለይ ገና እዩ ኢሉ ኣብቲ ደርፊ ሓሳቡ ገሊጹ ነይሩ። ኣብ መወዳእታ ከኣ ተግቢርዎ። ናይቲ ሽዑ እዋን እታ ዝኸበረት መኪና ሒዙ ነይሩ። ፊያት ንውድድር ዝጥቀሙላ ዝነበሩ ማለት እዩ። እቲ መሳርሕቱ ከም ዝጠቐሰ ከኣ እዛ መኪና እዚኣ እውን ህይወቱ ንኽሓልፍ ምኽንያት ኮይና እያ። በጣም ፓወርፉል የሆነ መኪና በዘመኑ እንግዲህ በቃ ትንሽ ገንዘብ ያለው ሰው የሚነዳው ነው። ውድድር ላይ ሆኖ ነው ወይስ በመደበኛ አይደለም። ጉዞ ላይ ነው? ከርፊው አለ፣ ሰዓት እላፊ። የሆነ ቦታ ሰርግ ስራ ሰርተን ከዛ እሱ ትንሽ ዘገየ እና 6 ሰዓት ከመድረሱ በፊት ወደ ቤቱ ለመሄድ ሲል እንደ አጋጣሚ ሆኖ የጦር ኃይሎች ሆስፒታል ፊት ለፊት አንድ የጦር ሰራዊት ትልቅ ማክ ነው የሚባለው ወይንም ትልቅ መኪና ኦራል አይነት ነገር። ኦራል አይነት ቆመዋል እና ሪፍሌክት የሚያደርግ የለውም እና ልክ ከርቭ ላይ ነው የቆመው። እና እንግዲህ ይሄንን የማስታወስ ምን መሰለህ፣ እኔና ፍቃደ ቀደም ብለን ስለ 5 ሰዓት ተኩል እንደዚያ ገደማ ስለወጣን አይተነዋል። ፍቃደ እየነዳ እቺ መኪና፣ ይሄን መኪና እይ ብዬዋለሁ። እና ብምሉእ እታ ባንዲ ናይ መርዓ ስራሕ ነይርዎም፣ ግን ኣብቲ ሽዑ እዋን ሰዓት እቶ እቶ ነይሩ ማለት እዩ። ፍርቂ ለይቲ እንድሕር በፂሑ ቅፅዓት ኣለካ ማለት እዩ። ቅድሚ ፍርቂ ለይቲ ዝኾነ ሰብ ገዝኡ ክኣቱ ኣለዎ ዝብል ሕጊ ነይሩ። እቲ ዝዛረብ ዘሎ ሰብኣይን ፍቓደን ብምዃን ድማ ኣብ ሓደ ኣንጎሎ ሓንቲ ዓባይ ኦራል መኪና ጠጠው ኢላ ይርእዩ ነይሮም። እዛ መኪና እዚኣስ ተዘይተላዒላ ሓደጋ ከተስዕብ እያ ኢለ ተዛሪበዮ ነይረ ንፍቓደ እዮም ዝብሉ ዘለዉ። እዞም ሰብኣይ ዝበልዎ ነገር ኣይተረፈን። ተኽለ እውን ናብ ገዝኡ ብናህሪ እንዳኸደ እንዳሃለወ ነታ ኣብቲ ኣንጎሎ ዝነበረት መኪና ምህላዋ ስለ ዘይፈለጠ ምስኣ ብምልታሙ ህይወቱ ክትሓልፍ ክኢላ ማለት እዩ። ብዛዕባ ታሪክ ህይወት ተኽለ ተስፋዝጊ ሒዘያ ዝቐረብኩ ቪድዮ እዚኣ ትመስል። ከም ዝሓፀረት ይርደአኒ እዩ። ብዛዕባ ተኽለ ተስፋዝጊ ትዝር ውዒልካ ትዝር ተተሓድር ዝውዳእ ስለ ዘይኮነ ብዝኸኣልኩ መጠን ሕፅር ኣቢለ ከቕርቦ ፈቲነ እየ። ብዛዕባ ተኽለ እቲ ሓቂ ከም ዝፈለጥኩም እውን ተስፋ ይገብር። ናይ ሎማዓንቲ መደበይ ዝተኸታተልኩም ይመስል ነይሩ፣ ከም ዝፈተኹም ኣይጠራጠርን። ስለዚ ድማ ላይክ ምግባርኩም ከይትርስዑ፣ ነዚ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ ምግባርኩም ከይትርስዑ። ብቐጻሊ ቪድዮ ክስካብ ንራኸብ፣ ኣብዚ ዘለኹሞ ሰላም ኩኑለይ።